እዙይ ድምፅ ራዲዮ ኤረናዩ ዜና ነሆ በምስጋር ደቂ ሰብ ተኸሲሱ ጉዳዩ ኣብ ቤት ፍርዲ ኢትዮጵያ ክርአ ናይ ዝተወሰነ ኪዳነ ዘካርያስ ሃብተ ማርያም መስርሕ ፍርዱ በአካል ኣብ ዘይተረኽበሉ ክቕጽል ምዃኑ ተገሊጹ። እቲ ተደራራቢ ክስታት ተመስሪትዎ ዘሎ ብገበን ምስጋር ደቂ ሰብ ዝተኸሰ ውልቀ ሰብ ብዕለት 23 ለካቲት 2021 ኣብ ኢትዮጵያ ኣብ ትሕቲ ቀይዲ ካብ ዝነበረሉ መምላጡ ዝዝከር እዩ። በመሰረት ናይ ቤት ፍርዲ ቆጸራ ንዕለት 22 መጋቢት ኣብ ፍርዲ ክቐርብ ውሳኔ ኸዓ ኣብ ዕለት 16 ሚያዝያ ክወሃብ ብዝወፀ መደብ መሰረት እቲ መስርሕ ክቕጽል ምዃኑ ተገሊጹ። ተመሳሳሊ ገበናት ፈጺምካ ተባሂሉ ክስ ተመስሪትዎ ዘሎ ካልኣዩ ዋሊድ ግና ንዕለት 9 ሚያዝያ ናብ ፍርዲ ክቐርብ። እዚ ብዋሊድ ዝፍለጥ ውልቀ ሰብ ነቲ ቐሪቡሉ ዘሎ ክሲ ብምቅዋም 3 መሰኻኽር ቐሪቡሎ። ንሱ ኣብ ሱዳን ኣብ ሓደ ናይ ሕርሻ ቦታ ተቖፂሩ ይሰርሕ ከም ዝነበረን ከም ኩሉ ኤርትራዊ ስደተኛ ከዓ ንሊብያ ከም ዝሰገረን እዩ ዝገልጽ። መንግስቲ ኢትዮጵያ ኣብ ትግራይ ዓሌት ዝሰረቱ ህልቂት ተፈጺሙ ንዝብል ብሕቡራት መንግስታት ኣሜሪካ ዝቐረበ ክሲ ናይ ኣሉታ ምላሽ ይብሉ። ሚኒስትር ጉዳያት ወጻኢ ኢትዮጵያ በቀዳም 13 መጋቢት ኣብ ዘውፅኦ መግለጺ ዝሓለፈ ረቡዕ ቤት ጽሕፈት ጉዳያት ኣሜሪካ ንሰብኣዊ ቅልውላው ትግራይ ብዝምልከት ዝሃቦ ቃል መሰረት ዘይብሉን ኣንጻር መንግስቲ ኢትዮጵያ ዝዓለመ ጸለመ እዩ ክብል ነጺግዎ። ጸሓፊ ጉዳያት ኣሜሪካ አንቶኒ ብሊንከን ኣብ ትግራይ ዘለዉ ሰራዊት ኤርትራን ሓይልታት ኣምሓራን ወፂኦም ሰብኣዊ መሰል ብዘኽብሩ ሓይልታት ጸጥታ ክትክኡ እውን ጸዊዑ እዩ። ሚኒስትር ጉዳያት ወጻኢ ኢትዮጵያ ነቲ ምኽባር ሕጊ ኢሉ ዝጠቐሶ ውግእ ቅድሚ ኮነ ድሕሪ ምፍጻሙ ብዓሌት ዝሰረቱ ምጽናት ክግለጽ ዘኽእል ተግባራት ኣይተፈጸመን ኢሉ። ኣምነስቲ ኢንተርናሽናልን ሂውማን ራይትስ ዎችን ዝርከብዎም ሓያሎ ኣህጉራውያን ተጣበቕቲ መሰላት ኣብ ትግራይ ዝተወልዑ ኩናት ዘስዓቦ ዕንወትን ምምዝባል መነባብሮን እቲ ዝወሓደ ክሳርኡ ኮይኑ ከበድቲ ገበናት ኩናትን ገበናት ኣንጻር ሰብኣውነትን ምፍጻሞም ዘመልክቱ መርትዖታት ኣኪቦም ከም ዘለዉ እዮም ዝገልጹ። እንተኾነ መንግስቲ ኢትዮጵያ ነቲ ክሲ ድሕሪ ምንጻግ ነቲ ተፈጺሙ ዝበሃል ዘሎ ገበናት ንምጽራይ ምስ ተጣበቕቲ መሰላት ብምትሕባር ክሰርሕ ድልው ከም ዘሎ ኣብ ዘውፅኦ መግለጺ ኣመልኪቱ። ኢትዮጵያ ምስ ሓድሽ ምምሕዳር ባይደን ብምትሕባር ክሰርሕ ቅና ኣለኹ ኣብ እትብለሉ ዘላ እዋን መንግስቲ ኣሜሪካ በንጻሩ ኣብዘን ዝሓለፈ ኣዋርሕ ብመንግስቲ ኢትዮጵያ ዝወስዱ ስጉምታት ፍጹም ከም ዘይቅበሎም እዩ ዝገልጽ። ኣሉታዊ ጽልዋ ኮቪድ-19 ንመላ ህዝቢ ዓለም ተንኪፉ እኳ እንተኾነ ኣብ ልዕሊ ደቂ ኣንስትዮ ውሪድዎ ዘሎ ተጽዕኖ ግና ሕሉፍ ምዃኑ ተገሊጹ። ተጸዋዒ ስደተኛታት ውድብ ሕቡራት ሃገራት ኣብ ጽባሕ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዘውፅኦ መግለጺ ኣብ ስደት ማዓስከራት ስደተኛታትን ካልእ መዳጎኒ ማዓስከራትን ዝርከባ ደቂ ኣንስትዮ ዝተደራረበ ሓላፍነት ከም ዝስከማ ገይርወን ከም ዘሎ መልኪቱ። ለበዳ ኮቪድ-19 ኣብ ዘስፋሕፍሓሉ ጾታዊ ዓመፅ፣ ዘቤታዊ ዓመፅ፣ ግዱድ መርዓ፣ ሸቕለት ትሕቲ ዕድመ ከምኡውን ዕድሚኤን ዘይበጽሐ ንጥንስን ሕርስን ናይ ዝቃልዓ ዘለዋ ደቂ ኣንስትዮ ቁፅሪ ብዘሰንብድ ናህሪ ይውስኽ ከም ዘሎ እቲ ኣህጉራዊ ትካል ኣብ ዝገበሮ መጽናዕቲ ኣፍሊጡ። ኮቪድ-19 ንቁጠባን መነባብሮን ህዝቢ ዓለም ብሓፈሻ ብሕማቕ ጸልይዎ እኳ እንተኾነ ኣብ ምርግጋጽ ማዕርነት ደቂ ኣንስትዮ ኣብ ዝሓለፈ 10 ዓመታት ንዝተሓፍሱ ዓወታት ግና ብፍላይ ንድሕሪት ዝጐሰሰ ምዃኑ ተሓቢሩ። ተጸዋዒ ስደተኛታት ውድብ ሕቡራት ሃገራት ኣብ ልዕሊተን ብዝተፈላለየ ምኽንያት ካብ ቤት ንብረተን ተመዛቢለን ዘለዋ ከምኡውን ኣብ ማዓስከራት ስደተኛታት ዝርከባ ደቂ ኣንስትዮ ፍሉይ ቆላሕታ ክግበር እዩ ዝጽውዕ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።